ሸሞንት ሐምለ 2021 ንገል 10 ደቂቅ ናይ ለሙ መደብ መስቲያት ቤትና በመድላውን በመቅራብን ምሳኹም ዝጸንሕ ዘካርያስ ክብረአቤ ካብ ማእከል ከተማ ኑርንበርግ ጀርመን ዝርከብ ስቱድዮና ኣብ ዘለኹሞ ዝኸበረ ሰላምታ ናይ ብጻሕኩም ሰናይ ምክትታል። መስቲያት ቤትና ካብ ኑርንበርግ ጀርመን ዝፍኖ መደብ እዩ። በሽርክነት ስርዓት ግደፍን ብልጽግናን ሐድሽ ናይ ቪዛ ሕጊ ብምጽጣቁ ካብ መላዕ ዓለም ብዝተፈላለየ ውልቃዊ ምኽንያታት ናብ ኢትዮጵያ ክገሹ ዝመደቡ ኤርትራውያን ኣብ ከልበትበትን ክሳራን ከም ዝወደቁ ገለ ካብዞም ግዳያት ናብ ምድላው መስትያት ቤትና ብምድዋል ሓቢሮም። እቲ ሓድሽ ናይ ቪዛ ሕጊ ኣብ ዝሓለፈ ሰሙን ኣብ መደብና ከም ዝገለጽናዮ ዝኾነ ናብ ኢትዮጵያ ክገይሽ ዝደሊ ኤርትራዊ ኣብቲ ዝነብረሉ ሃገር ናብ ኤምባሲ ኤርትራ ከይዱ ኤርትራውነቱ ዘረጋግጽ ወረቐት ከምጽእ ዘገድድ እዩ። ንሎም እምበኣር በዚ ሓድሽ ሕጊ ኣብ ጀርመን ተፈጢሩ ዘሎ ኩነታት ክንገልጽ ኢና። ሃገራት ኤርትራን ኢትዮጵያን ኣብ ጀርመን ኣብ ከተማ በርሊን ኤምባሲ ኣብ ከተማ ፍራንክፈርት ከዓ ቆንስላዊ ቤት ጽሕፈት ኣለዎን። ዝበዝሐ ኤርትራዊ ኣብ ፍራንክፈርትን ካብ ፍራንክፈርት ካብ ክልተ ክሳብ 4 ሰዓታት ናይ መንገዲ ባቡር ርሕቀት ስለ ዝቕመጥ ናይ ኢትዮጵያ ቪዛ ኣብ ዘድልዮ እዋን ኣብ ከተማ ፍራንክፈርት ናብ ዘሎ ናይ ኢትዮጵያ ቆንስላዊ ቤት ጽሕፈት እዩ ዘምርሕ። ሎሚ ቐነ እዚ ቤት ጽሕፈት ብኤርትራውያን ኣዕለቕሊቑ ይርከብ። ዝበዝሑ ካብቶም ኣብቲ ቆንስላዊ ቤት ጽሕፈት ሪጋ ሒዞም ቀንፈ ዘው ኢሎም ዝውዕሉ ዘለዉ መሬት ከም ቀደሙ መሲልዎም ድሮ ናይ ኤር ቲኬት ዝቖረጹ እዮም። እቲ ቆንስላዊ ቤት ጽሕፈት ንዘዝመፀ ኤርትራዊ ናብ ኤምባሲ ሃገርኩም ኬድኩም ወረቐት ክሳብ ዘየምጻኹምልና ቪዛ ክንህበኩም ኣይንኽእልን እናበሉ ይመልስዎም ከም ዘለዉ ኸዓ ኣረጋጊጽናይ ኣለና። ካብቶም ብዙሕ ጸገማት ገጢሞዎም ዘሎ መስትያት ቤትና ዘዘራረበቶም ኤርትራውያን ኣብኡ ዝገጠሞም ነገር ብኸምዚ ኩነታት ይገልጽዎ። ኣገዳሲ ናይ ቤተሰብ ጉዳይ ስለ ዘለና ናብ ኢትዮጵያ ክንገይሽ መደብ ሒዝና ስድራና ብዓዲ ናብ ኣዲስ ኣበባ ንቒሎም ኣለዉ። ንሕና ኸዓ ቲኬት ቆሪፅና ኩሉ ምድላዋትና ወዲእና ቪዛ ጥራሕ ተሪፍና ነይሩ። ከም ቅድሚ ሕጂ ነቲ ቪዛ ብኦንላይን ክንሓትት ምስ ፈተና ተዓጺዩ ነቲ ዌብሳይት ንዕርዮ ኣለና ኢሎምና። ናብቲ ቆንስላዊ ቤት ጽሕፈት ደው ኢልና ሓበሬታ ክንሓትት ቆጸራ ክንገብር ኣብ ዝፈተልናሉ ስልክ ምልዓል ኣብዮምና። ኣብ መወዳእታ ካብ ስራሕና ብኺርና ብኣካል ናብ ከተማ ፍራንክፈርት ኣምሪሕና። ኣብኡ ኸዓ መወዳእታ ዘይብሉ ሪጋ ጸኒሕና ክንኣቱ ይከኣልናን። ሰራሕተኛታት እቲ ቆንስላዊ ቤት ጽሕፈት ነቶም ኣብኡ ዝነበርና ኤርትራውያን ብሓፈሻ ሪጋ ሒዝኩም እንተወዓልኩም ትርጉም የብሉን ኤርትራውያን ምዃንኩም ካብ ኤምባሲኹም ወረቐት ኣምጺኹም ተመለሱና ኢሎምና። ከምኡ ክንገብር ኣይንኽእልን ነዊሕ እዩ ዝወስድ ቲኬት ከዓ ቆሪፅና ኢና መዓልቲ ኣኺል እዩ ጊዜ የለን ኣብ ዝበልናሉ ኪዱ ድሓን ተዘራሪብና ስለ ዝኾና ክህብኹም እዮም ኢሎምና። እስኪ ክንፍትን ኣይፍለጥን ኢልና እውን ናብ ቆንስላዊ ቤት ጽሕፈት ኤርትራ ኣብ ፍራንክፈርት ከድና። ኣብ ቆንስላዊ ቤት ጽሕፈት ፍራንክፈርት ኤርትራ ፈለማ ሓንቲ ወጻእተኛ ናይ ጸጥታ ሰራሕተኛ ጸኒሓትና ተቐቢላ ኸዓ ብዘይ ቆጸራ ክትኣትዉ ኣይትኽእሉን ኢኹም በለትና። ብቴሌፎን ቆጸራ ጌርና ክሳብ ዘይተመለስና ኸዓ ፈጺማ ከተእትወና ከም ዘይትኽእል ኣቕበጸትና። እዚ ምስ ሰማዕና ክንሕሱ ተገዲድና ደው ኢልና ኢና እተው ትብለናላ ምስ በልናያ ንሓደ ካባና ንውሽጢ ይሕሊፋቶ። ኣብ ውሽጢ እቲ ቆንስላዊ ቤት ጽሕፈት ኤርትራ ሓንቲ ብዙሕ ትግርኛ ክትዛረብ ዘይትኽእል ኤርትራዊት ናባና ገጻ ብምቕራብ 2,000 ትኸፍሉ ዲኹም ናይ መንነት ወረቐትከ ኣለኩም ድዩ ክትብል ሓተተትና። መንነት የብልናን 2,000 እውን ከፊልና ኣይንፈልጥን ምስ በልናያ በሉ ፈለማ እዚ ቅጥዒ ክትመልኡ ኢኹም ድሓር ጉዳይ ፈርም ጣዓሳን 2,000 ክስዕብ እዩ ኣብ መወዳእታ ኤርትራውያን ምዃንኩም ምስ ኣረጋገጽና ወረቐት ክንበኩም ኢና በለትና። እቲ ንሳ ዝነገረትና መስርሕ ክሳብ ዝውዳእ ምናልባት ክሳብ 1 ዓመት እውን ክወስድ ይኽእል እዩ። መገሻና ኸዓ መዓልታት ጥራሕ ተሪፍዎ ምስ በልናያ
نسو ناتا تساقم كمزي كونا حبيراتنا نحنا خاة تسفاق وليتنا نابتي ان نقمت اللو كتماتات تماليسنا غالة غالة مستقام نمجشاز نقالو كساب لعلي كلتا شحيرو زخسرو لو غالة نول كمزيقا شخاة كاب شدش تميتي كساب شمان تميتي يرو زخسرو لو كاب كلو زغادة ده مرعا تقوطيرو فحزبالوم اب كبيت قوهي وديقام زرقاو لو اتعابي محلخا اتوم مبزحتهم ناب ايتوبيا خجشو استقربو اب جرمن بوليتيكا وعقبا زرقابو سدتنياتاتيوم ناتو حيزامو زلو ورقات حيزام ناب انباسا هاقروم كيدوم ورقات مننات كوتس ايخون كلت خامي تكخفلو انت ترخيبوم مست زرقابو نعقبا مسل سلزي تسعرر كونتات ورقاتهم اب حتوم لكتيزو ادق لمن بقار اب جرمن قنسلاويان بيت صحفتات ايرتران ايتوبيان ንኤርትራውያን ከም ቁዕሶ ካብን ናብን ይቀባበላሎም ኣለዋ ስርዓት ግደፍ ብተዘዋዋሪ ንዜጋታት ኤርትራ ኣብ ትሕቲ ቁፅፅሩ ንምእታው ካብ ዝተጠቕመላ ሓደገኛ መፀወዲ ከዓ ስርሓ ጀሚራ ኣላ ካብዚ ናይ መገሻ እገዳ ግን ብዓብኡ ኢትዮጵያ ትኽስር ምክንያቱ ኤርትራውያን ገንዘቦም ከጥፉ እምበር ገንዘብ ክልምኑ ኣይኮኑን ናብ ኢትዮጵያ ዝገሹ ሓደ ኤርትራዊ ገያሻይ ኣብ ናይ ኢትዮጵያ መገሽኡ ኣሸሓት ዶላራት እዩ ዘጥፍእ እዚ ማለት ኣብ ኢትዮጵያ በቲ ገንዘብ ሆቴላት ቤት መግብታት መጓዓዝያ ኣዳራሻት መርዓን ካልእን ይንቀሳቀሳሎ ማለት እዩ እዚ እንተተሪፉ ከዓ እቶም ኣብቲ ሞያ ዝሰርሑ ኢትዮጵያውያን ፀሞም ሓዲሮም ማለት እዩ እምበር ኢትዮጵያ ቪዛ እንተኸልከለት ብዙሓት ካልኦት ሃገራት ኢደን ዘርጊሐን ዝቕበል ኣለዋ ኤርትራውያን ዓይንኹም እንተኸፊትኩም መገሻታትኩም ናብ ኡጋንዳ ኬንያ ሱዳንን ካልኦት ሃገራትን ክትገብርዎ ትኽእሉ ኢኹም እቶም ግድን ናብ ኢትዮጵያ ክትገሹ ዝወዳእኩም ግን ተቐዳዲምኩም ናይ ኣየር ቲኬት ኣይትግዝኡ በዞም ሕጂ ከሲሮም ዘለዉ ተምሃሩ እቶም ኦሮማይ ቪዛ ኣይረኸብናን ኢልኩም ናይ ኣየር ቲኬት ዝኸሰርኩም ከዓ ናብቲ መንገዲ ኣየር ብምድዋል ፀገማትኩም ሓቢርኩም እንተወሓደ ገሊ ክፋል ካብ ገንዘብኩም ክትመልሱ ፀዓሩ ብተመሳሳሊ ኣብ ሃገራት ስካንዲናቪያን እውን ኤምባሲታት ኢትዮጵያ ቪዛ ንኸሂባ ዝተፈላለየ ምኽንያታት ይህባ ከም ዘለዋ ሓበሬታ በፂሑና ኣሎ ኣብ ቀጻሊ ተኸታቲልና ክነቕርበልኩም ክንፍትን ኢና እንተ ኣብ ጀርመን ዘሎ ኩነታት ግን መግለፂ የብሉን ዓዲ ከምዘይብሉ ምስ ገንዘቡ ናብ ጎረቤት ሃገር ክኸይድ ሪጋ ዝስራዕ ኤርትራዊ ምስ ረአኻ ይስማዓካ መፍትሒ እዩ ከዓ ውልቃውን ሃገራውን ክብርካ ምሊስካ ኮሪዕኻ ዓድኻ ክትመላለስ ምቅላስ እዩ መስትያት ቤትና مستيات بيتنا نحكينا مثل إرتران من صغراء استفال عليه الصحفات تنكاس عاص المثلتاتن كعدم محتتات الحزاء بذكار عسك برعب إننا ترى الوقت التغرب مدبيا كوفوتي لساني من يوزع عطواني هاي سجد عني عبد عقوت ملاخي قطع وخيبنا مستلي فتحي Oh, oh, oh.